እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብር መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ኣቦይ። በስመ አብን ወልድን መንፈስ ቅዱስን ሓደ ኣምላኽ ኣሜን። ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ መሓረና። ክብሪ ንኣቦ፣ ክብሪ ንወልድ፣ ክብሪ ንመንፈስ ቅዱስ ይኹን፣ ሎሚ መዓልትን ዘላለማዊ ሰማያት ትነብር ኣቦና። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሂት ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሰናይ ንገብረልና ይቕረ በሃሊ እግዚኣብሔር ኣቦ ንጎይታናን ኣምላኽናን መድሓኒናን የሱስ ክርስቶስ ነመስግኖ ኣለና። ሰቲሩናን ረዲኡናን ዓቒቡናን ተቐቢሉናን ራሕሪሑናን ደጊፉናን ክሳብ እዛ ሰዓት እዚኣ ኣብጺሑናን እዩ እሞ ሕጂ ነመስግኖ ኣለና። ሕጂ እውን በዛ ቅድስቲ ዕለት እዚኣ ኩሉ ዘመን ህይወትና ብፍጹም ሰላም ክሕግበና ኩሉ ንዝሕዝ እግዚኣብሔር ኣምላኽና ንለምኖ። ኦ ጎይታ እግዚኣብሔር ኩሉ ትሕዝ ኣቦ ንጎይታናን ኣምላኽናን መድሓኒናን የሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና። ስለ ዝሰተርካናን ዝረዳእካናን ዘዕቆብካናን ናባኻ እውን ስለ ዝቐረብካናን ዝተቐበልካናን ዝራሕራሕካናን ዝደገፍካናን እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ መፍቀሪ ሰብ ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንዓኻ ብምፍራሕ ብፍጹም ሰላም ክንፍጽም ሃበና። ካብ ሰናያትካ ንኽትህበና ንሓትትን ንልምንን ኣለና። ኩሉ ቅንኣት፣ ኩሉ ፈተና፣ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ሕቡእን ግሁድን ዝኾነ ምልዕዓል ጸላእን ኦ ጎይታ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብ ቅድስት ቤተ ክርስቲያንካ ኣርሕቕ፣ ካብ ኩሉ ሰናያትን ዘድሊ ነገር እናዓድለና። ምኽንያቱ ንስኻ ኢኻ ተመንን ዕንቅርቢትን ኩሉ ሓይሊ ጸላኢ ክንረግጽ ስልጣን ዝሃብካና። ካብ ኩሉ ክፉእ ኣድሕነና፣ ኣባልሃና እምበር ኣብ ፈተና ኣይትእትወና። ብሓደ ወድኻ ብጎይታናን ኣምላኽናን መድሓኒናን የሱስ ክርስቶስ መፍቀሪ ሰብ ኢሉ ዝገበሮ ጸጋን ምሕረትን ምሳኻ ማዕረ ምስ ዝኾነ ወሃቢ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ብሕብረት ምስኡ ናትካ እዩ፣ ሎምን ኩሉ ሳዕን ንዘለኣለም ኣለምን ኣሜን። ኣሜን። እሺ። ንስሓ መዝሙር። መዝሙር 51። ኦ ኣምላኽ፣ ከምቲ ዓቢ ምሕረትካ ምሓረኒ፣ ከም ብዝሒ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣንጽሃኒ። ኣነ ኣበሳይ ስለ ዝፈልጦ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ንስኻ ንበይንኻ ጥራሕ በደልኩ። ንዓኻ ንበይንኻ ጥራሕ በደልኩ፣ ብቅድሜኻ እውን እከይ ገበርኩ። ብቓልካ ቅኑዕ ክትከውን፣ እንተ ፈረድካ እውን ክትምለኽ። እንሆ ብእከይ ተጸነስኩ፣ እኖይ ብሓጢኣት ወለደትኒ። ንስኻ ኸኣ ንዝጋረድካዮን ንስዉርን ጥበብን ስለ ዝገለጽካለይ ንሓቂ ፈቶኻ። ብስምዒ እዛ ትነጽገኒ እሞ ነጽህ፣ ትሓጽበኒ እሞ ካብ በረድ እጽዕዱ። ባህታን ሓጎስን ተስምዐኒ እሞ እተን ድርቁማት ኣዕጽምተይ ይሕጎሳ። ንገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኣምላኽ፣ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ኣብ ውሽጠይ ሓድስ። ኣብ ቅድሚ ገጽካ ኣይትደርብየኒ፣ ቅዱስ መንፈስካ ሃበኒ፣ ብዝመርሓኒ መንፈስ እውን ደግፈኒ። ሽዑ መንገድኻ ንበደለኛታት ክምህሮም እየ፣ እቶም ተጠራጠርቲ ኸኣ ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ እውን ብጽድቅኻ ክትሕጎስ እያ። ኦ ጎይታየ፣ ኣፈይ ምስጋናኻ ክነግርሲ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ ንመስዋእቲ ምሕራር እውን ኣይትብህጎን ኢኻ። ትብህጎ እንተ ትኸውን ግና መቕረብኩልካ ነይረ። መስዋእቲ እግዚኣብሔር ትሑት መንፈስ እዩ። ኣምላኽ ንትሑትን ለዋህን ልቢ ኣይንዕቆን እዩ። ኦ ጎይታ፣ ንጽዮን ብሓጎስካ ሰናይ ግበረላ፣ መካበቢታት ኢየሩሳሌም ይነደቓ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ ቁርባንን ባህ ክብለካ እዩ። ኣብ መሰውኢኻ እውን ኣራሑ ከቕርቡልካ እዮም። ሃሌሉያ። ኣሜን። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ ልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቝ ናባኻ ኣእወኹ፣ ጐይታየ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታየ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር ብዙሕ፣ ምድሓን ከኣ ኣብኡ እዩ እሞ፣ ዎ እስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበን፣ ኣዒንተይ ከኣ ልዕል ኣየብላን፣ ኣብ ዓብይን ዘየስተውዕለሉን ነገር ኣይመላለስን። ንነፍሰይ ኣህዳእክዋ፣ ሱቕ ኣበልክዋ፣ ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። ሕዚ። መዝሙር 132። ንዳዊት ኩሉ መከራኡ ዘክረሉ። ንሱ ንእግዚኣብሔር ከም ዝመሓለ ቦታ፣ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን። ነዒንተይ ድቃስ፣ ንኸበሮ ዓይነይ እውን ሰለምታ ኣይህብን ኢሉ። ነቲ ናይ ያዕቆብ ስልጡን ከም እተመባጽዐ ዘክረሉ። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር ያዒር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። እልል ይበሉ። እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእኻ ኣይትምለስ። እግዚኣብሔር ንዳዊት ካብ ፍረ ከርስኻ ኣብ ዙፋንካ ከቐምጥ እየ፣ ውሉድካ ኪዳነይን ነቲ ዝምህሮውን ምስክረይን እንተ ሓለዉ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ፣ ካብኡ ኣይርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክገብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ፣ ንኻህናታ ምድሓን ከልብሶም እየ። ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡኤይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ሰለስተ። 33። እንሆ ኣሕዋት ብሓደ ሓቢሮም ክነብሩን ክንደይ ሰናይን ክንደይ ጽቡቕን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናይ ኣኽራናት ጽዮን ዝወርድ ጠሊ ሄርሞን ከምኡ እዩ። ኣሜን። ሃሌሉያ። ኣሜን። ሃሌሉያ። እንሆ ኣቱም ብለይቲ ኣብ ቤት እግዚኣብሔር እትቆሙ ኩልኹም። ተወላዕትን መሰን። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሔር ትቆሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኸካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ሩባታት ባቢሎንን ተቐመጥና፣ ንጽዮን፣ ኣብ ጥቓ ኣብ ጥቓ ሩባታት ባቢሎን ተቐመጥና። ንጽዮን ምስ ዘከርና በኼና። መሰንቆታትና ኣብቲ ኣብ ዘሎ ዕቦላት ሰቀልና። እቶም ዝማረኹና ናይ መዝሙር ቃላት ካባና ጸለዩ። እቶም ዘቀይተና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝክሮም፣ ክንዝክር የሩሳሌመየ እንተ ረሲዒኽስ የማነይቲ ኢደይ ትረሲዓኒ። እንተ ዘይዘከርኪ ንኢየሩሳሌም ከዓ ሓለፋ ኩሉ ሓጎሰይ እንተ ዘጌርክስ ብመልሓሰይ ኣብቲ ሓገይ ትጣበቕ። ኦ እግዚኣብሔር፣ ነቶም ኣፍርሱ ክሳዕ መሰረታ ኣፍረስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘከሮም። እቲ ክትዓንዊ ዘሎኺ ጓል ባቢሎን ሕነ እቲ ዝገበርክና ዝፈደየኪ ምስጎን እዩ። ንጽሕናኺ ሒዙ ኣብ ከውሒ ዝጭፍልቕዎም ምስጉን እዩ። ሃሌሉያ። ሃሌሉያ። ብምሉእ መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሃለፉ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዘጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕኻያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ኣሜን። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩን፣ ንስኻ ብህይወት ተንብረኒ ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድህነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር። ኣሜን። ንተግባር ኣእዳውካ ኣይተህደገኒ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ እእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን ምልዓል ኣደ ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፉኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጽድቂ ይወቕዓኒ፣ ለውሃት እዩ ይዘለፈኒ። ዘይቲ ርእሲ እዩ፣ ርእሰይ ኣየዕብዮ። ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና፣ ኣዕጽምትና። ኣብዚኣ ኣላትኪ። ኦኬ፣ ኣዕጽምተይ ከምኡ ኣብ ኣፍ ሲኦል ተበተነ። ወእግዚኣብሔር ጐይታየ፣ ኣዒንተይ ናባኻ እየን። ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያ፣ ካብ መፈንጠራ ገበርቲ እከይ ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወድያኦም ይወድቁ። ኣሜን። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሔር እእዊ፣ ብድምጸይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ እእዊ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሃብኡ። ኣብኡውን ኣብ የማን ጠምት እሞ ርአ። ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣእውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውጽኣኒ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። 145. Praise the Lord. Praise the Lord, O my soul. I will praise the Lord in my life. I will sing praises to my God as long as I exist. Do not trust in princes, nor in the children of men, in whom there is no salvation. Their spirit shall go forth, and they shall return to their earth. In that day all their thoughts shall perish. Blessed is he whose helper is the God of Jacob, whose hope is in the Lord his God, who made heaven and earth, the sea and all things in them, who keeps the truth forever, who executes judgment for the oppressed, who gives food for the hungry. The Lord looses the bound, the Lord sets up the broken down. The Lord gives wisdom to the blind. The Lord loves the righteous. The Lord preserves the strangers. He accepts the orphans and widow, but he will destroy the way of sinners. The Lord shall reign forever, and your God, O Zion, from generation to generation. Hallelujah. ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ከኣ ይእክብ ኣሎ። ንልቦም እተሰብሩ ይፍውስ፣ ንቑሳሎም ይዘንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጐልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኮኻትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ ብኣእጋር ሰብ ኣይሕጐስን። እግዚኣብሔር በቶም ዝፈርህዎ፣ ንጸግኡ እውን ዝጽበዩ ይሕጐስ። መሃርሃር መዓጹኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ወኢየሩሳሌም ንእግዚኣብሔር ኣመስግኒ፣ ወጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጐዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ። ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንዎ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሄር የመስግንዎ፣ ንዘለኣለም ኣለም ኣቖሞም። ዘይሓልፍ ሕጊ ኸኣ ሃቦም፣ ንእግዚኣብሄር ካብ ምድሪ የመስግንዎ። ኣቱም ገበላትን ባሕርን መዓሙቕን ኩልኻትኩም፣ ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም፣ ኣሕዛብን መሳፍንትን ኩላትኩም፣ ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሄር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ባረኾ፣ "ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓን ኣዒንተይ ካብ ረኣየት፣ ሕጂ ከም ዘረባኻ ንባርያኻ ብሰላም ተፋንዎ" በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻ መንፈስ ቅዱስን ሎምን ኩሉ ሳዕን ንዘለኣለም ሰግደልካ ኣሎና። ኣሜን። ኣሜን። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔ ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣት እርዕድ እንቀጥቅጥ ኣለኹ። ግናኸ ነፍሰይ ግን ገና ኣብ መሬት ትነብር ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነብ ዘመስግኖ የልቦን። እሞ ካብ ድቃስ ትህኪትኪ? ካብ ድቃስ ትህኪት ተንሲእኺ ናብ መድሓንኪ ብንስሓ፣ "ኦ ኣምላኸይ መሓረንን ኣድሕነኒ" እናበልኪ ተማሕጸኒ። ስብሐት ለኣብ ወልድ መንፈስ ቅዱስ። ኣሜን። መዋእል ሰብ ዘይውዳእ። እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንስ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቑላዕ፣ ኣብ ዓራት ሓጢኣትኪ ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኪ ከለኺ፣ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ መንበር ፍርድኻ ስንብድ፣ ነቲ ዘለኣለማዊ ፍርድኻ እምብርከኽ። በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱምን ድኑስን፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግደስ ዝኾንኩ፣ ናይ ተቐባሊ ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኩ፣ "ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ" ይብል ኣለኹ። ይእዜኒ ወዘልፈኒ ለዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ኣዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኦ ጎይታ፣ በዛ ለይቲ እዚኣ ንዓሞ ብሓጢኣተይ ክሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽን መድሓኒትን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሓረኒ። ንስኻ ኣምላኸይን ፈልፋሊ ህይወተይን ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝቕልጥፉኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወልድን መንፈስ ቅዱስን፣ ንዓኻ ምምስጋን ውዳሴን ግርማን ይግባእ፣ ሎምን ኩሉ ንዘለኣለም። ኣሜን። ኦ ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጽባሕ፣ ሓቅነትካ ከኣ ለይቲ ለይቲ ኣዘንቱ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተነስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሰማያት ኣብ ህያዋንን ምዉታንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታይ መሓረና። ምስጋና ንኣቦና ንወድና ንመንፈስ ቅዱስ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድአና። ልማኖና ኸኣ ተቐበለልና። ክብርን ምስጋናን ብፍጹም መዓርግ ቅድስና ንዓኻ ይግባእ። ኣሜን። ኦ ጎይታ መሓረና። ኦ ጎይታ መሓረና። ኦ ጎይታ ባርኸና። ኣሜን። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቕሪ ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ማርያም ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። መእተዊ ጸሎተ ሃይማኖት። ኣብ ኣደ ሓቀኛ ብርሃን ነኽብረኪ፣ ወቅድስቲ ድንግል ወላዲት ኣምላኽ መድሓኒና ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጠናዮ፣ ንስኻ ርህሩህ መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ነጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ኣብ ጸጋን ርህራሄን መፍቀሪ ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ኣምልኾን ግርማን ዘለካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስ ምስጋና ይግበኣካ፣ ሕጂን ንዘለኣለም ኣለምን ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማያትን ኣብ ምድርን ብኽብረት ዝስገደልካ ክርስቶስ ስምዖን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ርድኣና። ብህልው እንዳንቆነቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ድሕሪት ተመለስ ኣቦይ። ለትሩጽ እግዚኦ ምሕረትከ ላዕሌነ ወብርሃነ ገጽከ ላዕለ ነፍስነ። ይምጻእ ምሕረት፣ ይምጻእ ምሕረትከ ዘያሕይወነ የስተርኢ ኂሩትከ ዘየ ፍስሓነ። ዕቀበነ እግዚኦ እምኩሉ እኩይ ወእምኩሉ ስሕተት ወተወከፈነ በከመ ነቢብከ ግበር ሰላመ ማእከሌነ ወማእከሌከ ወለዘኒ ስሕተ አንተ ተክል መይጠቶ መንገሌከ ወንሰግድ ለከ ውስተ አዕጻዳቲከ ዘኢይትሔሎ እስመ አመ ዕለተ ጸራሕና ኀቤከ አንተ ትሰምዓነ ወትጸውር ለነ ድካመነ ወትትዔገሠነ ኃጢአተነ እስመ መሐሪ አንተ እግዚአብሔር አምላክነ። ጸሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ዓሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ኣስተስርይልና ንፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እስመ አንተ ክመ ወልደ አብ ኄር ዘአስተርአይከ ውስተ ዓለም ከመ ትዝኪ ወትሕፅን እጓለ እመሕያዊከ ወሊተኒ ለገብርከ ጸግወኒ ወትረ ብዕለ ሠናያቲከ እስመ አንተ ትሁብ ሠናያተ ለኅሩያኒከ ወትጼጉ መድኃኒተ ለሕዝብከ ወፈቂደከ ታስተርኢ አስተርአይከ ወመኑ አምላክ መሐሪ ወቅዱስ ዘከማከ። ወተሣሃለነ በከመ ዕበየ ሣህልከ ወበከመ ብዝኃ ምሕረትከ ደምስስ አበሳነ በአሐዱ ወልድከ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንዓስብ፣ ናይ ሰርክ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና፣ ንኹልና ብዘይ ምጭንናቕን ብዘይ ስዕረትን ብዘይ መዕንቀፍን ሓሉ። ነጋርና ካብ መንደላሃጽ፣ ኣዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመረኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለዓለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀናት ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሳሃለ። በእንተ አጥባቲሃ ለሐፀናከ። እግዚኦ ተሳሃለ። በእንተ ከናፍሪሃ ለሳማከ። እግዚኦ ተሳሃለ። በእንተ ዘባና ዘሐዘለከ። እግዚኦ ተሳሃለ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሳሃለ። በእንተ ግዝረትከ። እግዚኦ ተሳሃለ። በእንተ ጥምቀትከ። እግዚኦ ተሳሃለ። በእንተ ጾምከ። እግዚኦ ተሳሃለ። በእንተ ሕማምከ። እግዚኦ ተሳሃለ። በእንተ ተሐዞትከ። እግዚኦ ተሳሃለ። በእንተ ጽፍዓትከ። እግዚኦ ተሳሃለ። በእንተ ዘሰለቡ ክዳነከ። እግዚኦ ተሳሃለ። በእንተ ቅሥፈትከ። እግዚኦ ተሳሃለ። በእንተ ኵርዓትከ። እግዚኦ ተሳሃለ። በእንተ ቀኖትከ። እግዚኦ ተሳሃለ። በእንተ ስቅለትከ። እግዚኦ ተሳሃለ። በእንተ ሞትከ። እግዚኦ ተሳሃለ። በእንተ ውግረተ ጎቦከ። እግዚኦ ተሳሃለ። በእንተ ውኅዘተ ደምከ። እግዚኦ ተሳሃለ። በእንተ ግንዘትከ። እግዚኦ ተሳሃለ። በእንተ ዝኅርከ። እግዚኦ ተሳሃለ። በእንተ ብካያ ለእምከ። እግዚኦ ተሳሃለ። በእንተ ሐዘና ለእምከ። እግዚኦ ተሳሃለ። በእንተ ገዓራ ለእምከ። እግዚኦ ተሳሃለ። በእንተ ትንሣኤከ። እግዚኦ ተሳሃለ። በእንተ ዕርገትከ። እግዚኦ ተሳሃለ። በእንተ ሥጋከ ወደምከ። እግዚኦ ተሳሃለ። በእንተ ዳግም ምጽአትከ። እግዚኦ ተሳሃለ። በእንተ ዳግም ምጽአትከ። እግዚኦ ተሳሃለ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐርከነ፣ እግዚኦ ተሳሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ። አምላክነ ወመድኃኒነ ክርስቶስ ዘተሰብአ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተወልደ እማርያም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተጠብለልከ በአስርት በእንቲአነ። ስምዓነ አምላክነ ወመድኃኒነ። ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተገበርከ አመ ሰሙዕ ዕለት በእንቲአነ። ስምዓነ አምላክነ ወመድኃኒነ። ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘልቀ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአንሶሰውከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘሐጸብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘጸፍዑከ መልታሕየከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘተኰላሕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአፀሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘአስተዩከ ቢዓ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ ክርስቶስ። ዘተዐገሥከ ጽእለተ በእንቲአነ። ስምዓነ መድሓኒነ። ክርስቶስ ዘጥምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘወደዩከ ውስተ ዝይሪ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንዌድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ ማርያም በቃለ ስብሐት ጸውዑ። ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል ምራተ አብ ወመበግዕ። ቡርክቲ ማርያም፣ ቡርክቲ ማርያም፣ ማርያም መድኃኔ ኩሉ ዓለም። ኤሎሄ፣ ኤሎሄ፣ ዘዓመት በጽራሕከ ተማኅፀነ ምህላነ ስማ አምላክነ። እግዚአብሔር አብ አኃዜ ኩሉ መሐረነ። ወልድ ዋሕድ ኢየሱስ ክርስቶስ ተሣሃለነ። ጰራቅሊጦስ መንፈሰ ጽድቅ ስረይ ለነ። ረዳኢ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕደ ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሐርከነ ውእተ አእሚረ ትሰመይ መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ። ክርስቶስ ተሣሃለነ። በብዝኀ ምሕረትከ ደምስስ አበሳነ ወፈኑ ሣህለከ ላዕሌነ። እስመ በማኅበርከ ውእቱ ሣህል። ሃሌሉያ። መሐረነ አብ መሐሪ። ወተሣሃለ አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። በምሕረትከ እስመ መሐሪ አንተ። ብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በሰማይ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉያ ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜኒ መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። አምላከ ምሕረት። ንጉሠ ስብሐት። ለእግዚእ ወአምላኪየ። አማኅፅን ነፍስየ። ኵሉ ምግባረ እኩይ አድኅና ለነፍስየ። አበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእ ወአምላኪየ። አማኅፅን ነፍስየ። ኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእ ወአምላኪየ። ምግባረ እኩይ ኣድኅና። ንስኣሎ። ንስኣሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ወበከመ አደብከነ እምደቂቅ እስከ ሰርክ ዕቀበነ እግዚኦ። እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፊ ምህላነ ሰላመከ ሀበነ ወማእከሌነ። ወይትማረከነ። ሃሌሉያ። ታለነ ጊዮርጊስ ኀበ እግዚአብሔር ወጸንዒ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። መሐረነ እግዚኦ ሣህለከ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ። ኩልነ ኀበ ማርያም እምነ። ባርከኒ ኣባ ኤልሳዕ በረከተከ በእንተ ሰላማ ለቅድስት ቤተ ክርስቲያን። ኣባ ባርከኒ ኤልሳዕ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሩ ለንጉሠ። ገብርኤል ኣብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ነዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ ወንትፌሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግልናሃ ክልኤቲ ዛቲ ትንቢቶሙ ለነቢያት ሞገስ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ፍቁራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ። መሐረነ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት ሃዋርያት መሓረነ ክርስቶስ። በእንተ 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 ሰማዕታት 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 መሓረነ ክርስቶስ። በእንተ ጻድቃን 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 መሓረነ ክርስቶስ። በእንተ ሰንበት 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 መሓረነ ክርስቶስ። እግዚኦ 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 መሓረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍለነ። ሰአሊ ለነ ማርያም ለለ ሣህሉ ተግባረ እደዊሁ ለወልድኪ። ንጥፋእ በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርብ መዓተከ እምኔነ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ አዕርግ ነፍሰ አቡነ እንጠንዮስ። እግዚኦ ዕቀቦሙ ለጳጳሳቲነ መቃርዮስ ወሲኖዳ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ መሓሪ ምዃንካ፣ ይቕረ በሃሊ ምዃንካ፣ ሓዳጊ ሓጢኣት ምዃንካ ፈሊጥና ኣሚንና ኣብ ቤትካ ተረኺብና ኣለና እሞ፣ ሓጢኣትናን ኣበሳናን በደልናን ኣርሒቕካ መወዳእታና ጸብቐልና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። እዚ ጾም እዚ ድማ ኣምላኽና፣ ንስኻ እትሪኦ፣ ንስኻ እትቕበሎ ጾምን ጸሎትን ሱባኤን ግበረልና። ደሓን ኣፈጽመና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣሜን። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣሜን። ዝሃብካና ዕድመ ድማ ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር ክንበቕዓሉ እስኻ ሓግዘና። ኣሜን። ኣብ ሕማም ዘለዉ ብጸሎት ዘክሩና ዝበሉና ኣምላኽና፣ ንስኻ ስማቶም ትፈልጦም፣ ሕማሞም ትፈልጥ፣ ኣበይ ምህላዎም እውን ትፈልጥ ኢኻ እሞ፣ ንኹሎም ብዓይኒ ምሕረትካ ጠምተልና። ስቓዮም ኣቕልል፣ ሕማሞም ፈውስ፣ ሕዙናን ኣጸናንዓልና። ጠምዮም ጸሚኦም ዘለዉ ንስዓልና፣ ብስጋ ኣብ ነፍሲ ዝተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና፣ ኣብ ጭንቅን መከራ ኣብ ጸበባን ዘሎ መሰሮ ፍጠረሎም፣ ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ወሊድና እነዕብዮም ዘለና ኩሎም ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና። ቅዱስ እግዚኣብሔር ኣምላኽና፣ ነፍሲ ኣቦና፣ ነፍሲ ባርያኻ ሃይለ ሚካኤል ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣቐምጠልና። ሕዙናን ኩሎም ድማ ኣጸናንዓልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ብሩክ እግዚኣብሔር አብ ኣባዜ ኩሉ ዓለም አምላክነ ወብሩክ መንፈስ ቅዱስ ጰራቅሊጦስ መጽንዒ ወመንጽሔ ኩሉ። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ ቅዳሴ መልኣክ። ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ፍቁር ወድኺ ኢየሱስ ክርስቶስ ለምንልና። ሓጢኣትና ሓድገልና። ስሉስ ቅዱስ ንኣብ ንወልድ ንመንፈስ ቅዱስ ምስጋና ይኹን ሎምን ኩሉ ሳዕን ንዘለዓለመ ዓለም። ኣሜን። ተንሥእ እግዚኦ ተሣሃለነ። ሰላም ለኩልክሙ። ኦ ጎይታና እግዚኣብሔር ኢየሱስ ክርስቶስ፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግና ከይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ፣ ግና ከይሰምዑን። ናታትኩም ግና ዝርእያ ኣዒንትኹምን ዝሰምዓ ኣእዛንኩምን ብፁዓን እየን ከም ዝበልካዮም፣ ንዓና እውን ከማቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ትውልደ ትውልድ ይንእዱ ምድሪ። ምግባሪከ ወይዜንዎ ኃይለከ ወይነግሩ ዕበየ ክብረ ስብሐተ ቅድሳቲከ ትውልደ ትውልድ ይንእዱ ምግባሪከ ወይዜንዉ ኃይለከ ወይነግሩ ዕበየ ክብረ ስብሐተ ቅድሳቲከ። ትውልደ ትውልድ ይንእዱ ምግባሪከ ወይዜንዉ ኃይለከ ወይነግሩ ዕበየ ክብረ ስብሐተ ቅድሳቲከ። ትውልድ ይንእዱ ምግባሪከ ወይዜንዉ ኃይለከ ወይነግሩ ዕበየ ክብረ ስብሐተ ቅድሳቲከ። ትውልደ ትውልድ ይንእዱ ምግባሪከ ወይዜንዉ ኃይለከ ወይነግሩ ዕበየ ክብረ ስብሐተ ቅድሳቲከ። ትውልደ ትውልድ ይንእዱ ምግባሪከ ወይዜንዉ ኃይለከ ወይነግሩ ዕበየ ክብረ ስብሐተ ቅድሳቲከ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ። በአማን ቅዱስ። ዘዜነወ ለወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ጾምና፣ ጸሎትና፣ ምህላና ተቐበለልና፣ ከም ቃልካ ድማ ኣንብረና። ቃልካ ሰሚዕና ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ እስኻ ሓግዘና። ነብሲ ኣቦና፣ ነብሲ ባርያኻ ሃይለ ሚካኤል ናይ ነብሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣቐምጠልና። ብሓዘን ዘለዉ ጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደልና ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስት። መንግስቶ ወጽድቆ ዘአወፈየኒ አወፈይኩከ እኁየ ዲያቆን። መንግስተ ሰማያት ቀሪባ መንግስተ ሰማያት ቀሪባ ኣላ እሞ እመኑን ተነስሑ። ኣውሎጊዮስ ኪርዮስ። ባርክ እግዚኦ ነገር ዘእምወንጌለ ሉቃስ ረድኡ ለእግዚእነ ኢየሱስ ክርስቶስ ለክብረ መንግስቱ ይደሉ ስብሐት ለዓለመ ዓለም ኣሜን። ወንጌል ሉቃስ ምዕራፍ 22 ካብ ቁጽሪ 24 ክሳብ 30። ፍቕዲ 24 ክሳብ 30። መኖም ዓቢ መሲሉ ከም ዝርአ ኸኣ ኣብ ማእከሎም ክርክር ኮነ። ሽዑ ንሱ በሎም፣ ነህዛብ ነገስታቶም እዮም ዝገዝእዎም፣ እቶም ምልኪ ዘለዎም ከኣ ሕያዎት ይበሃሉ። ንስኻትኩም ግና ከምኡ ኣይትኹኑ። እቲ ኣባኻትኩም ዓብይስ ከም ንእሽቶ፣ እቲ ጐይታ እውን ከም ግዙእ ደኣ ይኹን። እቲ ኣብ መኣዲ ዝቕመጥን እቲ ዘገልግልንከ ኣየናዮም ይዓቢ? እቲ ኣብ መኣዲ ዝቕመጥ ኣይኮነን? ኣነ ግና ኣብ ማእከልኩም ከም ኣገልጋሊ እየ። ንስኻትኩም ግና ብፈተናይ ምሳይ እተዓገስኩም ኢኹም። ኣብታ መንግስተይ ኣብ መኣደይ ምእንቲ ክትበልዑን ክትሰትዩን፣ ኣብ ዝፋናት ተቐሚጥኩም ከኣ 12 ነገድ እስራኤል ክትፈርዱንሲ፣ ከምቲ ንዓይ ኣቦይ ዝመደበለይ፣ ንዓኻትኩም ከኣ ኣነ መንግስቲ መደብኩልኩም። ካብ ኦሪትን ነቢያትን ሓንቲ ቃል ካብ ትወድቕ፣ ሰማይን ምድርን ክሓልፍ ይቐልል፣ በለ ጐይታ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ምስሌየ ወምስለ ኩልክሙ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ። ቅዱስ እግዚአብሔር። ሕያው ዘኢይመውት ዘተወልደ እማርያም እምቅድስት ድንግል ተሣሃለነ እግዚኦ። ቅዱስ ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሳልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግም በስብሐት ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ወለዓለመ ዓለም። አሜን ወአሜን። ለይኩን ለይኩን ቅዱስ ቅዱስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩት ኣምላክ። ይደሉ። ምድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህካልና ጸልማት ሕልናናን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ከዓ ደስካዮ ብትእዛዝካ ድማ ስሕተታት ጠፍአ። ነቲ ጠፍአ ደለኻዮ ብሞት ወድኻ ተበጀኻዮ ኦ ጎይታ። ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጎይታ፣ ንውድሰካ ኣሎና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና የሱስ ክርስቶስ እዩ። ስለዚ ኦ ጎይታ፣ ንሕና ባሮትካ ንውድሰካ ኣሎና። ንዌድሰከ። እግዚኦ። ወሃቢ ህይወት ጎይታ፣ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ኣብ ምስጋና እምነትን ጉባኤ መንፈስን ናብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራሒ ዝህብ። ኦ ጎይታ፣ ከይዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ኣለም። ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ምህልላና ተቐበለልና። ንስኻ እትሪኦ፣ ንስኻ እትቕበሎ ጸሎትን ጾምን ምህልላን ግበረልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ጾምና ብሰላም ፈጺምና ድማ ዶቶ ሳይናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ነብሲ ኣቦና፣ ነብሲ ባርያኻ ሃይለ ስላሴ ናይ ነብሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣቐምጠልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሕማም ዘለዉ ብጸሎት ዘክሩና ዝበሉና ኣስማቶም ንፈልጦም ዘይንፈልጦም ንስኻ ትፈልጦም ኢኻ። ንኹሎም ፈውሰ ምሕረትካ ለኣኸሎም። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ብህይወት፣ ብጥዕና፣ ብሰላም ሓልዩ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ሂቡ፣ ነታ ዝሃበና ሰዓትን መዓልትን ድማ ኣብ ቤቱ መጺና በቲ ኩሉ ዝገበረልና ክብርን ምስጋናን ንዓኻ ይኹን ክንብሎ፣ በቲ ዝደለናዮ ድማ ክንልምኖ፣ ብዝኣበስናዮ ድማ ኣምላኽና መሓረና፣ ይቕረ በለልና ክንብሎ ናብ ቅዱስ ቦትኡ ዝኣኻኸበና ኣምላኽና ክብርን ምስጋናን ንዕኡ ይኹን። እቶም ኩልኹም ኣብ ዝተፈላለየ ቦታ ኾንኩም ብመራኸቢ ብዙሃን ነዚ ናይ ሰርኪ ጸሎተ ምህለላ ምሳና ሓቢርኩም ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ እቲ ፍጹምን ምሉእን ዝኾነ ሰላም ኣምላኽ ንዓኻትኩም ይኹን። ዝጸለናዮ ጸሎት፣ ዝተማህለልናዮ ምህልላ ድማ ኣምላኽና ዝሰምዖን ዝቕበሎን፣ ተቐቢሉን ሰሚዑን ድማ ሓሳብ ልብና ዘስምር፣ ድሌትና ድማ ዘማልእ ይግበረልና። ቀድም ኣቢሉ ኣቦና ኣባ ቀሺ ዮሃንስ ወንጌል ሉቃስ ምዕራፍ 22 ካብ ቁጽሪ 24 ክሳብ 30 ኣንቢብልና ነይሩ። ደጊመ ከንብቦ እየ። መኖም ዓብዪ መሲሉ ከም ዝረአ ኸኣ ኣብ ማእኸሎም ክርክር ኮነ። ሽዑ ንሱ በሎም፣ ነህዛብ ነገስታት እዮም ዝገዝእዎም፣ እቶም ምልኪ ዘለዎም ከኣ ሕያዎት ይበሃሉ። ንስኻትኩም ግና ከምኡ ኣይትኹኑ። እቲ ኣባኻትኩም ዓብይስ ከም ንእሽቶ፣ እቲ ጐይታ እውን ከም ግዙእ ደኣ ይኹን። እቲ ኣብ መኣዲ ዝቕመጥን እቲ ዘገልግለንንከ ኣየናዮም ይዓቢ? እቲ ኣብ መኣዲ ዝቕመጥ ደይኮነን? ኣነ ግና ኣብ ማእኸልኩም ከም ኣገልጋሊ እየ። ንስኻትኩም ግና ብፈተናይ ምሳይ እተዓገስኩም ኢኹም። ኣብታ መንግስተይ ኣብ መኣደይ ምእንቲ ክትበልዑን ክትሰትዩን፣ ኣብ ዝፋናት ተቐሚጥኩም ከኣ ን12 ነገደ እስራኤል ክትፈርዱንሲ፣ ከምቲ ንዓይ ኣቦይ ዝመደበለይ ንዓኻትኩም ከኣ ኣነ መንግስተይ መደብኩልኩም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ከም ፍቓድ እግዚኣብሔር ኣምላኽና ካብዛ ዘንበብናያ ምዕራፍ ቁጽሪ 26፣ ንስኻትኩም ግና ከምኡ ኣይትኹኑ፣ እቲ ኣባኻትኩም ዓብይስ ከም ንእሽቶ፣ እቲ ጐይታ እውን ከም ግዙእ ደኣ ይኹን ድብል መበገሲ ገርና ነተን ዘለዋና ደቓይቕ ክንዛረብ ኢና እሞ፣ ኣምላኽና ኣባይ ሓዲሩ ንኹልና ክምህረና፣ ኣነ ድማ ናቱ እምበር ናተይ ከይዛረብ፣ ኩልኻትኩም ኣብ ጸሎትኩም ዘክሩኒ። ኩልና ንእንሰምዕ ድማ ብናይ መንፈስ ኣእዛን ክንሰምዕ ኣምላኽና ናይ መንፈስ መሳኹቲ ኣእዛንና ይኽፈተልና። መኖም ዓብዪ መሲሉ ከም ዝረአ ኸኣ ኣብ ማእኸሎም ክርክር ኮነ። እዚኣቶም መን እዮም? እቶም ጐይታ ዝሓረዮም፣ ናይ ጐይታ ደቀ መዛሙርቲ ንሳቶም እዮም። ኣብ መንጎኦም መን ኮን ዓብዪ ይኸውን? ወይ ኣነ ዓቢ፣ ኣነ እባ ይዓቢ ዝብል ክርክር ኣብ ማእኸሎም ኮነ። ኣነ ዓቢ እንተልዩ እንታይ እዩ? ትዕቢት እዩ። ኣምላኽና ድማ ብትዕቢት ኣይርከብን እዩ። ኣምላኽና ብትሕትና እዩ ዝርከብ። ሽዑ ንሱ በሎም፣ መን ጐይታ? ነቶም ኣህዛብ ነገስታት እዮም ዝግዝእዎም፣ እቶም ምልኪ ዘለዎም ከኣ ሕያዎት ይበሃሉ። ንኣህዛብ፣ ንነገስታት ናይ ኣህዛብ እቶም ጐይተቶም እዮም ዝግዝእዎም። ንስኻትኩም ግና ከምኡ ኣይትኹኑ። እቲ ኣባኻትኩም ዓብይስ ከም ንእሽተይ ደኣ፣ እቲ ጐይታ እውን ግዙእ ደኣ ይኹን። እቲ ኣብ መኣዲ ዝቕመጥ፣ እቲ ዘገልግለንን ኣየናዮም ይዓቢ? እቲ ዘገልግልን ከ ኣየናዮም ይዓቢ? እቲ ኣብ መኣዲ ዝቕመጥ ዶ ኣይኮነን? እቲ ኣብ መኣዲ ዝቕመጥን እቲ ዘገልግልን ኣየናዮም እዩ ዝዓቢ? እቲ ኣብ መኣዲ ዝቕመጥ እዩ ዝዓቢ። እቲ ነቲ ኣብ መኣዲ ተቐሚጡ ዘሎ ዘገልግል ግዙእ እዩ። ትሕቲ እቲ ኣብ መኣዲ ተቐሚጡ ዘሎ እዩ እውን። ኣነ ግና ኣብ ማእኸልኩም ከም ኣገልጋሊ እየ። ክብሪ ንኣምላኽ ይኹን። እቲ ጐይታ ሰማይን ምድርን ዝፈጠረ፣ ኩሉ ዝኽእል፣ ኩሉ ዝገብር፣ ኩሉ ናቱ፣ ኩሉ ድማ ኣብ ኢዱ፣ ኣነ ግና ኣብ ማእኸልኩም ከም ኣገልጋሊ እየ። ዋላ እኳ እቶም ኣብ መኣዲ ዝቕመጡ ዓበይቲ መሲሎም እንተተራእዩ፣ ኣነ ግና ኣብ ማእኸልኩም ከም ኣገልጋሊ እየ። ኣምላኽና ከም ኣገልጋሊ ኮይኑ ኣእጋሮም ከይተረፈ እዩ ሓጺብዎም። ከምዚ ኣነ ንዓኻትኩም ዝገብረልኩም ዘለኹ፣ ንስኻትኩም ድማ ከምኡ ግበሩ። ወዲ ሰብሲ ከገልግል እምበር ከገልግልዎ ኣይመጸን። ስለዚ እዩ ንሃዋርያት ድማ መን ይዓቢ መን ይበልጽ ኢልኩም ኣይትከራኸሩ። ኣነ ጐይታኹም እኳ ኣብ ማእኸልኩም ከም ኣገልጋሊ ካብ ኮንኩሲ፣ ንስኻትኩም ድማ ትሕት ደኣ በሉ ኢሉ። ኣብ ቀዳማይ መልእክቲ ጴጥሮስ ምዕራፍ 5 ቁጽሪ 5፣ ኣቱም መንእሰይ፣ ከምኡ ነቶም ዝዓብዩኹም ተገዝእዎም፣ ኣምላኽ ንዕቡያት ይመዓቶም፣ ንትሑታት ግና ጸጋ ይህቦም እዩ እሞ፣ ኩላትኩም ንሓድሕድኩም ምእንቲ ክትግዝኡ ትሕትና ተዓጠቑ። ስለ ቃሉ ኣምላኽና ምስጋና ይብጽሓዮ። እዚ መልእኽቲ እዚ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንዓይ ንዓኹም እዩ። ሎሚ ኣብ ዓለምና ኣነ ካብ ኩሶ ሓይሽ እምበር ኩሶ ካባይ ይሓይሽ ዘይበሃለሉ፣ ኣነ ካባኻ በልጽ እምበር እስኻ ካባይ ኣይትበልጽን ኢኻ ዝበሃለሉ፣ ኣነ ካባኻ ይዓቢ እምበር እስኻ ካባይ ኣይትዓብን ኢኻ፣ ትሕተይ ኢኻ ዝበሃለሉ ዘመን ኢና ዘሎና። እሞ ኣብዚ እንተሊና ሕጂ እውን መገድና ክንቅይር፣ እቲ ኩሉ ዝኽእል ኣነ ኣብ ማእከልኩም ከም ኣገልጋሊ እየ ካብ በለ፣ ኩልና ድማ ንሕና ኣብ ቅድሚ ዝኾነ ይኹን፣ ኣብ ቅድሚ ዓቢ ይኹን ንእሽተይ፣ ትሕት ኢልና ከም ኣገልጋሊ ኮይንና፣ ከም ኣገልገልቲ ኮይንና ክንቀርብ ከለና፣ እቲ ኩሉ ዘለዎ ኣምላኽ ድማ ልዕል የብለና። ምኽንያቱ እቶም እንተ ደኣ ንስኻትኩም ትሕት ኢልኩም፣ ኣብ 12 ነገድ እስራኤል ክትፈርዱ ኢኹም፣ ከምቲ ንዓይ ኣቦይ ዝመደበለይ ንዓኻትኩም ከኣ ኣነ መንግስቲ መደብኩልኩም። እዚኣ ግን ብትሕትና እያ ትርከብ። ብመን ይዓቢ? ብኣነ በልጽ፣ ብኣነ ሓይሽ፣ ብኣነ ኸብር ኣይትርከብን እያ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንሕና ድማ ካብ ኣንነት፣ ካብ ኣነ በልጽ፣ ካብ ኣነ ዓቢ፣ ካብ መን ከማይ ወጺእና፣ ትሕት ኢልና፣ እቲ ጎይታ ኩሉ እኳ ኣነ ኣብ ማእከልኩም ከም ኣገልጋሊ እየ ካብ በለስ፣ ንሕና ኸ ደኣ እሞ? ኣብ ወንጌል ማርቆስ እውን ምዕራፍ 9 ቁጽሪ 35፣ ምስ ተቐመጠ ድማ ነቶም 12 ጸዊዑ፣ እቲ ቅድሚት ክኸውን ዝደሊ ድሕሪ ኩሉን ግዙእ ኩሉን ይኹን በሎም። ምስ ተቐመጠ ነቶም 12፣ ነቶም ዝሓረዮም ጸዊዑ፣ እቲ ቅድሚት ክኸውን ዝደሊ ድሕሪ ኩሉን ግዙእ ኩሉን ይኹን በሎም። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ድሕር ተልና ምቕዳም ኣሎ፣ ትሕት ተልና ልዕል ምባል ኣሎ። ረእዩኒ፣ ረእዩኒ፣ መን ከማይ፣ መን ከማይ እንተልዩ ግና ድሕሪ ኩሉን ግዙእ ኩሉን ይኹን እብል ኣሎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ። እሞ ንሕና ድማ ነዚ ወርሓት ጾም፣ ነዚ ወርሓት ሱባኤ ንቕድሚት ክንወጸሉ፣ ረእዩኒ፣ ረእዩኒ ክንብለሉ፣ መን ከማይ ክንብለሉ ዘይኮነስ፣ እንታይ ደኣ ትሕት ክንብለሉ እሞኒ፣ ኣብ ቅድሚ ኣምላኽና ድማ ከምቲ ሃዋርያ ጴጥሮስ እንታይ ኢሉ፣ ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት በሉ እሞ፣ ንሱ ድማ ልዕል ከብለኩም እዩ። ኣምላኽና ልዕል እንተቢሉ ዝድርቢ የለን። ብትሕትና ዝርከብ ልዕልና ነባሪ እዩ። እሞ በዚ ጾም እዚ፣ ነዚ ጾም እዚ ድማ ንሕና ትሕት ኢልና ክንጾሞ፣ ካብ ኣምላኽና ጻማ ክንረኽበሉ፣ ነቲ ኣብ ማእኸልኩም ኣነ ከም ኣገልጋሊ እየ ዝበለ፣ ንዕኡ እናጠመትና ኣሰሩ ተኸቲልና ክንጸውሞ እሞ፣ እዚ ጾም እዚ ድማ በረኸት ንረኽበሉ ጾም ክኾነልና ንኹልና ኣምላኽና ይሓግዘና። ኣብ ወንጌል ማቴዎስ ምዕራፍ 18 ካብ ቁጽሪ 3 ክሳብ 5 እውን፣ በለ ኸኣ፣ እንተዘይተመለስኩምን ከም ቆልዓ እንተዘይኮንኩም ናብ መንግስተ ሰማይ ከቶ ከም ዘይትኣትዉ ብሓቂ እብለኩም ኣለኹ። እቲ ከምዚ ቆልዓ እዚ ርእሱ ዘትሓተ ንሱ እዩ ኣብ መንግስተ ሰማያት ዝበልጽ። ንኸምዚ ዝበለ ቆልዓ ብስመይ ዝቕበል ድማ ንዓይ እዩ ዝቕበል። እንታይ እዩ ከም ቆልዓ ክብለና ከሎ? በቲ ድሕሪት ኣሎ ቆልዓ ወድና ጻወት ኣሎ። ቆልዓ ኮይንና ከምኡ ዲና ክንጻወት? ኣይኮነን። እንታይ ኮይኑ እዩ ዝጻወት ዘሎ ወድና? ልቡ ንጹህ ስለ ዝኾነ። እቲ ሓሳቡ ጥራሕ እዩ ዝገብር ዘሎ። ኣበይ ቦታ ከም ዘሎ እውን ኣይፈልጥን እዩ። እንታይ ስለ ዝኾነ? ንጹህ ስለ ዝኾነ። እሞ ንዓና ድማ እንታይ እዩ ዝብለና ዘሎ? እቲ ከምዚ ቆልዓ እዚ ርእሱ ዘትሕት ንሱ እዩ ኣብ መንግስተ ሰማይ ዝበልጽ። እንተዘይተመለስኩም፣ ከም ቆልዓ እውን እንተዘይኮንኩም፣ ናብ መንግስቲ ኣምላኽ ከቶ ክትኣትዉ ኣይትኽእሉን ኢኹም እዩ ዝብለና ዘሎ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ቆልዓ ክፋእ የብሉን። ንጹህ እዩ። ዝጎድኦ እኳ ኣይፈልጥን እዩ። እሞ ንሕና ድማ ትሑታት ክንከውን፣ ከም ቆልዓ ከምቲ ክፍኣት ዘይብሉ ልብና ንጹህ ክኸውን፣ ኣብ ቅድሚ ኣምላኽና ድማ ትሕት፣ ከም ኣገልገልቲ ጥራሕ እምበር ከም ጎይቶት፣ ከም ገዛእቲ፣ ከም ልዕል ዝበሉ ገርና ንነብስና ከይንወስዳ ኣምላኽና ንኹልና ናይ ትሕትና መንፈስ በዚ ጾም እዚ ይዓድለና። ኣነ ግና ኣብ ማእኸልኩም ከም ኣገልጋሊ እየ። ብጣዕሚ እዩ ዝገርም። እሞ እቲ ኩሉ ዝኽእል ዝነበረ ዘሎ ንዘለኣለም ኣለም ድማ ንኹሉ የሕሊፉ ዝነብር ኣብ ማእኸልና ከም ኣገልጋሊ ኮይኑ ትሕትና ምሂርና እግሪ ፍጡራቱ ሓጺቡ ትምህርቲ ትሕትና ዘርኣየና፣ ከምዚ ኣነ ንዓኻትኩም ዝገብረልኩም ዘለኹ ኣብ ነንሓድሓድኩም ድማ እዚ ግበሩ ኢሉ ዝመሃረና፣ ንሕና ድማ ከምቲ ኣርእስትና ንስኻትኩም ግና ከምኡ ይትኹኑ፣ እቲ ኣባኻትኩም ዓብይስ ከም ንእሽቶ፣ እቲ ጎይታ እውን ከም ግዙእ ይኹን። ንሕና ድማ ከም ግዙእን ከም ኣገልጋልን ኣገልገልትን ጌርና ንነብስና ክንወስዳ በዚ ጾም እዚ ኣምላኽና ናይ ትሕትና መንፈስ ንኹልና ይምልኣና። ናይ ትሕትና መንፈስ ድማ ንኹልና ይልኣኸልና። ኣብ መዕጸዊ መልእኽትና ኣብ ቀዳመይቲ መልእክቲ ጴጥሮስ ምዕራፍ 5 ቁጽሪ 3፣ ነቲ መጓሰ ኣርኣያ እናኾንኩም እምበር ኣብተን ማሕበራት ከም ጎይቶት ኣይትኹኑ። ነተን መጓሰ ኣርኣያ እናኾንኩም እምበር ኣብተን ማሕበራት ከም ጎይቶት ኣይትኹኑ። ንዝተዋህበና መጓሰ፣ ንዝተዋህበና ሓላፍነት፣ ንዝተዋህበና ኣገልግሎት ትሕት ኢልና ኣርኣያ እናኾንና ደኣ እምበር ክንጉይተት፣ ክንዕበ፣ መን ከማይ ክንብል ኣምላኽና ኣይኣዘዘናን። ነቲ መጓሰ ኣርኣያ እናኾንኩሞ ኣብተን ማሕበራት ከም ጎይቶት ኣይትኹኑ። ንሕና ጎይታና ሓደ እዩ። ናይቲ ጎይታ እቲ ድማ ኣገልገልቲ ኢና። ኣብ ትሕቲኡን ኣብ ትሕቲ እቲ ዝሃበና መጓሰን ከምቲ ንሱ ኣብ ንባሮቱ ትሕት ኢሉ ትሕትና ዝመሃረ፣ ንሕና ድማ ትሑታት ክንከውን እምበር ክንጉይተት ክንዕበ ኣምላኽና ኣይኣዘዘናን። ኣምላኽና፣ ዓለምና ግና ሎሚ ብትዕቢት እያ ተወጢራ ዘላ። እቲ ኩሉ ናይ ዓለምና ንሪኦ ዘለና እንታይ ድዩ? ኣነ ዓቢ፣ ኣነ ሓይሽ፣ ኣነ ሕይል፣ ኣነ በልጽ ካባኻ እኮ እዩ። ካብ ውልቂ ጀሚርካ ክሳብ ዓዲ፣ ካብ ዓዲ ጀሚርካ ክሳብ ሃገር፣ ካብ ሃገር ጀሚርካ ክሳብ ኣህጉር፣ ዓለምና ኩላ ትካወስ ዘላ ትሕት ተንብል ነበርና፣ ጽቡቓ ምበላዕና። ጥዑም ምረኣና። ግን ኩሉ እንታይ ኮይኑ? ኣነ በልጽ ኮይኑ። ናይ ኣነ በልጽ፣ ናይ መን ከማይ፣ ናይ ኣነ ዓቢ ድማ ውጽኢት ንሪኦ ንሰምዖ ኣለና። ኩሉ እንታይ እዩ? ሞት። ኩሉ እንታይ? ሓዘን። ኩሉ ሕሰም። ኩሉ ድማ ክፍኣት ጥራሕ ኢና ንርእን ንሰምዕን ዘሎና። እሞ በዚ ጾም እዚ ኣምላኽና ንኹሉ ናይ ትሕትና መንፈስ ዓዲሉ ናብቲ ኣነ ኣብ ማእኸልኩም ከም ኣገልጋሊ እየ ዝበለ ናብኡ ዝጥምታ የዒንቲ ይሃበና። ንዕኡ ጠሚተን ኣሰኣሰሩ ዝስዕባ ነፍሳት ድማ ይሃበና። ስለ ኩሉ ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ ድማ ኣምላኽና ጽን ኢሉ ይስማዕኹም። ጸሎትና፣ ምህልላና ኩሉ ድማ ይቀበለልና። ሓንቲ ሓብትና ጽባሕ ኦፕሬሽን ኣለኒ እሞ ብጸሎት ዘክሩኒ ኢላሃና ኣላ። ኣብ መወዳእታ ብጸሎት ክንዘክራ ኢና። ክብርን ምስጋናን ንኣምላኽ ይኹን። ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ፣ ብስም ቅዱስ ስምካ፣ ብንጹሕ ሕሊና፣ ብንጹሕ ሕሊና፣ ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና፣ ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምልኣት ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ኣድሒኑና ብዘይሕሶ ቃሉ፣ መድኃኔ ዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሶ ቃሉ። ወናብ ቅድሚ ንጹም ጸመ ወናብ ቅድሚ ጸነ ወንትፋቀር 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 ንትፋቀር በበይናቲነ። ወንትፋቀር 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 ንትፋቀር በበይናቲነ። ንጹም ጾመ ወናብ ቅርቢ ጸነ። ንጹም ጾመ ወናብ ቅርቢ ጸነ። ወንትፋቀር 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 ንትፋቀር በበይናቲነ። ወንትፋቀር። ንፋቀድ ወንፋቀድ ንትፋቀር በበይናቲነ። ወንትፋቀር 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 ንትፋቀር በበይናቲነ። ንጹም ጾመ ወናፍቅር ቢጸነ። ንጹም ጾመ ወናፍቅር ቢጸነ። ወንትፋቀር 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 ንትፋቀር በበይናቲነ። ወንትፋቀር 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 ንትፋቀር በበይናቲነ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕላ ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና፣ ዝማሬ መላእኽቲ እተቐበልካ ተቐበለልና። ኣሜን። ጸለናዮ ጸሎት ድማ ኣምላኽና፣ ስኻ ትሰምዖ፣ ስኻ ትሪኦ፣ ምህላና ስኻ ትቕበሎ ግበረልና። ኣሜን። ጾምና ባርኸልና፣ ቀድሰልና። ኣሜን። ጀመርቲ ዘይኮንናስ ፈጸምቲ ግበረና። ኣሜን። ኩሉ እንገብሮ ድማ ክብርኻ ዝገልጽ፣ ስኻ ትሪኦ፣ ስኻ ትሕጎሰሉ ግበረልና። ኣሜን። ስኻ ተተሓጒስካሉ፣ ስኻ ርኢኻ ተተቐቢልካዮ፣ ንዓና እውን ኣብዚ ኣብ ምድሪ በረኸት፣ ኣብ ሰማይ እውን ህይወት እዩ ዝኾነና እሞ ኣምላኽና፣ ብእምነት መሊእኻ፣ ብቅዱስ መንፈስካ መሪሕኻ፣ ከምቲ ንስኻ እትደልዮ ኮይንና ክንጸውም ንስኻ ሓግዘና። ኣሜን። መዓት ዘቑርር፣ ምሕረት ዘውርድ፣ መወዳእታ ኩልና ዘጸብቕ ግበረልና። ኣሜን። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ኣሜን። ኩሉ ብዓለምና እንሪኦ ዘለና ሕማቕ ነገር ብጽቡቕ ቀይረልና። ኣሜን። ነቲ ዝሃብካና ዕድመ ድማ ንጾም፣ ንጸሎት፣ ንንስሓ፣ ንቁርባን ክንበቕዓሉ እስኻ ሓግዘና። ኣሜን። ኣብ ሰዓት እዚ ንሕና ኣብ ምቖት፣ ኣብ ብርሃን፣ ኣብ ጽጋብ፣ ኣብ ኩሉ ኣለና። ኣብ ሰዓት እዚ ኣብ እህንታ፣ ኣብ ስቓይ፣ ኣብ መከራ፣ ኣብ ጥምየት፣ ኣብ ጽምኢ፣ ኣብ ዕርቃን፣ ኣብ ጸበባ ዘለዉ ብዙሓት ኣለዉ እሞ ኣምላኽና፣ እስኻ ድማ ካብ ጸበባኦም ኣውጽእ፣ ኣርህወሎም። ኣሜን። ንዝሓመሙ ፈውሶም፣ ንዝሓዘኑ ድማ ኣጸናንዓዮም። ኣሜን። ኣብ መገዲ ዘለዉ ኣምላኽና፣ ወፍሪ ዘለዉ ደሓን የእትወልና። ኣሜን። ኣብ መገሻ ዘለዉ ደሓን ምለሰልና። ኣሜን። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣሜን። ነታ ጽባሕ ሕክምና ኣለኒ ብጸሎት ዘክሩኒ ዝበለና ባርያኻ ኤልሳቤጥ ድማ እግዚኣብሔር ኣምላኽና ኩሉ ዝግበር እስኻ ሕለፎ። ኣሜን። ዕዉት ግበሮ። ኣሜን። ትወስዶ መድሃኒት መድሃኒት ይኹን በል። ኣሜን። ንኹሎም ነቶም ዝርእይዋን ዝከናኸንዋን ሓኻይም ድማ መንፈስ ቅዱስ ካሊእካ ኣብርሃሎም። ኣሜን። ነብሰ ገብሩ፣ ነብሰ ኣቦና ሃይለ ስላሴ ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣቐምጠልና። ኣሜን። ሕዙናን ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወነ ዐቢየ ቀሲስ በጸሎትከ ቅድስት። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ኣሜን። ክብርን ምስጋናን ንኣምላኽ ይኹን። ኣሜን። እግዚኣብሔር ይቀበሎ፣ ብሰማይ ይዕረግ። ኣሜን።